ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 25 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሻድሻይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ብውዕዉዕ መንፈስ ተኸፊቱ። ሃገራዊ ማሕበር ዲዛይነራት ኤርትራ ሞያዊ ዓቕሚ ኣባላቱ ንምዕባይ ዝሕግዝ ስልጠና ወዲቡ። ማእከል ስልጠና ሓይልታት ፖሊስን ጸጥታን ብቴክኖሎጂ ኮምፒውተር ዘሰልጠኖም ኣባላት ፖሊስ ኣመሪቑ። ኣብ ዜናታት ወጻኢ፣ ቻይና ኲናት ዩክሬን ብሰላም ንምዕራፍ እተካይዶ ጻዕሪ ከም ተሐይሎ ኣነጺራ። ጃፓን ንምስፍሕፋሕ ኣሜሪካ ብዞባ ኤስያ ፓሲፊክ ትድግፍ ከም ዘላ ሩስያ ወቒሳ። መንግስቲ ናይጄርያ ንኩባንያ ሜታ ብምጥሓስ ሕጋጋት ልዕሊ 220 ሚልዮን ዶላር ክቕጻዕ ወሲኑ። ዝርዝር ዜና። ሻድሻይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ዋሽንግተን ዲሲ ብውዕዉዕ መንፈስ ተኸፊቱ። ካብቲ ቦታ ዝበጽሓና ትሕዝቶ መልክዕ ዜናዊ ጸብጻብ ተዋሂዱ ኣሎ። ዳናይት ገብረህይወት። ሻድሻይ ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን፣ ምዕዛዝ ኤርትራዊ ክብርታት ንኣህጉራዊ ሽርክነት ብዝብል ቴማ ኣብ ከተማ ዋሽንግተን ዲሲ ብውዕዉዕ መንፈስ ተኸፊቱ። ኣብዚ ልዕሊ 500 ኤርትራውያን ዝሳተፍዎ ዘለዉ ዋዕላ፣ ኣደ መንበር ኣሰናዳኢት ኮሚቴ መንእሰይ ልዋም ደብሩን ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታን ንተሳተፍቲ ድሕሪ ምምስጋን፣ ዕማማትን መምርሒታት ኣካይዳ ዋዕላን ኣብሪሄን። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ኣብ ዘስምዖ ቃል፣ እዚ ዋዕላ እዚ ኤርትራ ኣብ ሓድሽን ዝበረኸን መድረኽ ኣብ ዘላትሉ እዋን ይካየድ ስለ ዘሎ፣ ኣገዳስነቱ ዕዙዝ ምዃኑ ብምጥቃስ፣ ኣብዚ ዓለም ናብ ዝተወደነን ሚዛናውን ሽርክነት ዘአንግድ ዓለማዊ ስርዓት ንምስግጋር እትሕቆነሉ ዘላ እዋን፣ ክብርታትናን ሓራ ፖለቲካዊ መስመርናን ቀንዲ መሳርሒ ሽርክነትን ዝምድናታትን ምዃኖም ተገንዚብና፣ ንሃገራዊ ረብሓና ዝሕሉ ኣገባብ ህዝባዊ ዲፕሎማሲ ተጠቒምና ኣበርክቶና ከነዕዝዝ ከም ዝግባእ ኣስሚሩሉ። ኣቶ ብርሃኑ ወሲኹ፣ ውዳበ ምልክት ስልጣነን ጭውነትን ሓያላት ሕብረተሰባት ስለ ዝኾነ፣ ሻድሻይ ዋዕላ ኣብ ምሕያል ውዳበ ኤርትራዊ ሃገራዊ መንነትን ሰፊሕ ተሳትፎ ዜጋታትን ኣተኲሩ ብምዝታይ፣ ኣገደስቲ ውሳነታትን ለበዋታትን ሒዙ ክወጽእ ትጽቢት ከም ዝግበር ኣገንዚቡ። ኣብቲ ኣጋጣሚ ውዳበታት ህግደፍ፣ መንእሰያት ህግደፍ፣ ሃማደአን ሕድርን ኣብ ኣሜሪካ፣ ከምኡ እውን ወከልቲ መንእሰያት ህግደፍ ኤውሮጳ ንንጥፈታቶም ዘንጸባርቕ ዝርዝራዊ ጸብጻባት ኣቕሪቦምን ብዕምቆት ተዘትዩሉን። ኣሜሪካውያን ኣዕሩኽ ኤርትራ ኣብ ዘስምዕዎ ቃል ድማ፣ ነቲ ምስ ኤርትራውያን ኣማዕቢሎሞ ዘለዉ ዝምድና ብልዑል ተገዳስነት ከም ዝጥምትዎ ብምሕባር፣ ተሰማዕነትን ጽልዋን ኤርትራ እናዓበየ ይኸይድ ከም ዘሎ ብኣብነት ኣሰንዮም ገሊጾም። ሻድሻይ ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ክሳብ 26 ሓምለ ክቕጽል እዩ። ዜና ምስ ሰገሩ፣ ሃገራዊ ማሕበር ዲዛይነራት ኤርትራ ሞያዊ ዓቕሚ ኣባላቱ ንምዕባይ ዝሕግዝ ብግብርን ክልሰ ሓሳብን ዝተሰነየ ስልጠና ካብ 21 ክሳብ 24 ሓምለ ኣብ ኣስመራ ወዲቡ። ኣብቲ ብምውሃድ ምስ ኮሚሽን ባህልን ስፖርትን ኤርትራ ብነባሪ ዓዲ እንግሊዝ ማስተር ዲዛይነር ሰሎሞን ዘካርያስ ዝተዋህበ ስልጠና 120 ገዳይምን ሓደስትን ዲዛይነራት ኣባላት ማሕበር ተሳቲፎም። እቲ ስልጠና ቅዲ ኣልባሳት፣ ምልላይ ሕብርታት፣ ዲዛይነራዊ ስርሓትን ሞዴልን፣ ፍልልያት ፋሽንን ስታይልን፣ ከምኡ እውን ንባህሊ፣ ወግዕን ምስልን ብሄራትና ዝውክል ኣልባሳት ከም ዘጠቓልል ፕረዚደንት ሃገራዊ ማሕበር ዲዛይነራት ኤርትራ ኣቶ ኣብርሃም ስልጣን ሓቢሩ። ኣሰልጣኒ ማስተር ዲዛይነር ሰሎሞን ዘካርያስ ብግዲኡ፣ ናይ ዕረፍቲ ግዜኡ ኣብ ከምዚ ዝበለ ተዘካሪ ዕዮ ምሕላፉ ሓበን ከም ዝስምዖ ብምግላጽ፣ ሃገራዊ ማሕበር ዲዛይነራት ኤርትራ ሞያዊ ዓቕሚ ኣባላቱ ንምዕባይ ንዘካየዶ ዘሎ ጻዕሪ ሞጊሱ። ሓላፊ ክፍሊ ምምሕዳርን ፋይናንስን ኮሚሽን ባህልን ስፖርትን ሌተናል ኮሎኔል ሳሙኤል ጸጋይ ድማ ንማስተር ዲዛይነር ሰሎሞን ድሕሪ ምምስጋን፣ ሰልጠንቲ ዝቐሰሞ ትምህርቲ ብግብሪ ክሰርሕሉ ትጽቢት ከም ዝግበረሎም ገሊጹ። ተሳተፍቲ ንኤሪና ኣብ ዝሃቦ ርእይቶ፣ እቲ ስልጠና ንጸንሖም ፍልጠት ዝድርዕ ምዃኑ ብምጥቃስ፣ ከምዚ ዓይነት ስልጠና ብዝሰፍሐ መልክዕ ክካየድ ተላብዮም። ኣብ ደቀምሓረ ተደኪኑ ዝርከብ ማእከል ስልጠና ሓይልታት ፖሊስን ጸጥታን ሓደ ወርሒ ብቴክኖሎጂ ኮምፒውተርን ኢንተርነትን ዘሰልጠኖም 19 ደቂ ኣንስትዮ ዝርከቦም 25 ኣባላት ፖሊስ ብ24 ሓምለ ኣመሪቑ። ኣብቲ ማእከል ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ ኣብ ዘስምዖ ቃል፣ ሰልጠንቲ ካብ ኩለን ዞባታት ዝተዋጽኡ ምዃኖም ብምሕባር፣ ነቲ ብቐንዱ ኣብ ምክልኻል ገበን ዘተኮረ ብክልሰ ሓሳብን ግብርን ዝተሰነየ ስልጠና ኣብ ዝተመደበሉ ግዜ ብብቕዓት ከም ዝዛዘምዎ ኣረዲኡ። ኣብ መወዳእታ ሰልጠንቲ ካብ ኢድ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ብሪጋደር ጀነራል ኣደም ኮከል፣ ምኽትል ኣዛዚ እቲ ማእከል ኮሎኔል ዘርኣይ ቃልኣብን ሓላፊ ምምሕዳር ፖሊስ ኤርትራ ሌተናል ኮሎኔል ሃይለ በርሀን ወረቐት ምስክርን ሽልማትን ተቐቢሎም። ኣሰልጠንቲ ብግዲኦም ሰልጠንቲ ንዝቐሰሞ ትምህርቲ ኣብ ቦታ ስራሕ ብቐጻሊ ጻዕሪ ከማዕብሎ ተላብዮም። ኣብ ንኡስ ዞባ ዓዲ ቀይሕ ብ8 ሓምለ ዝጀመረ ወፍሪ ተምሃሮ ልምዓት ማይ ኩዖታት ብምፍዋስ ጥብ ዝበለት ማይ ንምዕቃብ ኣድማዒ ስራሕ ይዕመም ከም ዘሎ ክኢላታት ሕርሻ ገሊጾም። ብመሰረት ሓበሬታ ወፋሮ ዛጊት 26,390 ሜትሮ ቅናታዊ ዛላን ንፈልስታት ዘገልግል ልዕሊ 5,000 ጎዳጉድን ንምዕማም ብወኒ ይነጥፉ ኣለዉ። ሓላፊ ቤት ጽሕፈት ትምህርቲ ንኡስ ዞባ ዓዲ ቀይሕ መምህር በየነ ተስፋይ ንዕላማታት ናይቲ ወፍሪ ብምጥቃስ ኣለይቲ መምሃራንን ክኢላታት ሕርሻን ንዝገብርዎ ዘለዉ ምውሃድ ሞጊሶም። ተሳተፍቲ ብወገኖም ዘሰላስሎ ዘለዉ ስራሕ ውጽኢት ኣድማዒ ንክኸውን ግቡእ ሓለዋ ክግበረሉ ተላብዮም። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜናታት ወጻኢ ክኸውን ንምክትታልኩም ክትቀጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ናቐጸሉ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ህዝባዊት ሪፓብሊክ ቻይና ኲናት ዩክሬን ብሰላም ንምዕራፍ እተካይዶ ጻዕሪ ከም እተሐይሎ ደጊማ ነጺራ። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዩ ብ24 ሓምለ ምስ ዩክሬናዊ መዘኑ ዲሚትሮ ኩሌባ ኣብ ዘካየዶ ርክብ እዩ። እቲ ኣብ ቻይና ዝተኻየደ ርክብ ነቲ ኲናት ብዘተ ንምዕራፍ ንዝካየድ ተወሳኺ ዝርርብ ባይታ ዘጣጥሕ ምዃኑ እወታዊ ውጽኢት ከም ዝነበሮ እዩ ሚኒስተር ዋንግ ዩ ገሊጹ። ቻይና ትወስዶ ንዘላ ናይ ሰላም ተበግሶ ዝሞገሰ ሚኒስተር ጉዳያት ወጻኢ ዩክሬን ዲሚትሮ ኩሌባ ብወገኑ፣ ሃገሩ ንዘተ ቅርብቲ ምዃና ሓቢሩ ኣሎ። ፕረዚደንታት ሺ ጂንፒንግን ቮሎዲሚር ዜሌንስኪን ኣብ ቀረባ መጻኢ ተራኺቦም ክዝትዩ ትጽቢት ከም ዝግበር ድማ ኣሚቱ። ህዝባዊት ሪፓብሊክ ቻይና ኲናት ዩክሬን ብዘተ ንምዕራፍ ዲፕሎማስያዊ ርክባት ከተካይድ ምጽንሓ ዝፍለጥ እዩ። ጃፓን ነቲ ኣሜሪካ ኣብ ዞባ ኤስያ ፓሲፊክ ወታደራዊ ጽልዋ ንምዕባይ ተካይዶ ዘላ ንጥፈታት ተቀላጥፎ ከም ዘላ ሩስያ ወቒሳ። ሩስያ ነዚ ዝገለጸት ክልቲኤን ሃገራት ሓባራዊ ወታደራዊ ልምምድ የካይዳ ከም ዘለዋ ብምጥቃስ እያ። ነቲ ኣብ ከባቢ ዶባታ ዝካየድ ዘሎ ልምምድ ተኽታኺ ክትብል ዝገለጸቶ ሩስያ መልሰ ግብሪ ከም እትህበሉ ኣጠንቂቓ ኣላ። ኣሜሪካ ኣብ ማያት፣ ይቕሬታ፣ ኣሜሪካ ኣብ መሬት ጃፓን ሚሳይል ናይ ምትካል መደብ ክህልዋ ከም ዝኽእል እትእምት ሩስያ፣ ንምዕባለታቱ ብዕቱብ ትከታተሎ ከም ዘላ ክትሕብር ጸኒሓ ኣላ። ኪዳን ሰሜን ኣትላንቲክ ኔቶ ብቐንዱ ድማ ኣሜሪካ ኣብ ዞባ ኤስያ ፓሲፊክ ተካይዶ ዘላ ወታደራዊ ምስፍሕፋሕ ነቲ ዞባ ኣብ ጸጥታዊ ሓደጋ ከእትዎ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ከጠንቅቑ ጸኒሖም እዮም። ኣሜሪካን መሻርኽታን ኣብቲ ዞባ ምስ ኔቶ ዝመሳሰል ወታደራዊ ኪዳን ንምምስራት ጥሙሕ ከም ዘለወን እውን እቶም ተንተንቲ ይእምቱ። መንግስቲ ናይጄርያ ፌስቡክን ኢንስታግራምን ዝርከቦ ማሕበራዊ መራኸቢታት ንዝውንን ኣሜሪካዊ ኩባንያ ሜታ ብምጥሓስ ሕጋታት ልዕሊ 220 ሚልዮን ዶላር ክቕጻዕ ወሲኑ። እቲ ትካል ኣብ ጉዳይ ግብርን መሰል ብሕትውናን ዝኣመሰሉ መዳያት ዘይሕጋዊ ንጥፈታት ከካይድ ከም ዝጸንሐ እዩ መንግስቲ ናይጄርያ ከሲሱ ዘሎ። እቲ ኣሜሪካዊ ኩባንያ ነቲ ክሲ ብዝምልከት ዝሃቦ ምላሽ ዛጊድ የለን። ቱርኪ ኣብ ዝሓለፈ ቀረባ እዋን ነቲ ማሕበራዊ መራኸቢታት ብተመሳሳሊ ክሲ 37 ሚልዮን ዶላር ከም ዝቐጽዓቶ ይዝከር። ኣሜሪካ ብጉዳይ ጸጥታ ዞባ ኣርክቲክ ንዘውጻእቶ መግለጺ ዘይሓላፍነታዊ ክትብል ብምግላጽ ህዝባዊት ሪፓብሊክ ቻይና ኮኒናቶ። ሩስያን ህዝባዊት ሪፓብሊክ ቻይና ንጸጥታ ዞባ ኣርክቲክ ብኣሉታ ዝጸሉ ሓበራዊ ንጥፈታት የካየዳ ከም ዘለዋ እዩ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብ23 ሓምለ ወቒሱ። ይኹን እምበር ክልቲኤን ሃገራት ኣብቲ ዞባ ዘካየዶ ዘለዋ ምትሕብባር ንግዳዊ ዝምድና ካብ ምድንፋዕ ሓሊፉ ካልእ ተልእኾ ከም ዘይብሉ ዝጠቐሰ መንግስቲ ቻይና፣ መግለጺ ፔንታጎን ኣብቲ ከባቢ ንዘለዎ ጥሙሕ ዘመልክት ምዃኑ ኣረዲኡ። ሩስያን ቻይናን ቀንዲ ጸጥታዊ ስግኣት ምዃነን ኣሜሪካ ክትሕብር ምጽንሓ ዝፍለጥ ኮይኑ፣ ክልቲአን ሃገራት ግና ዝምድነአን ንኻልኦት ብኣሉታ ከም ዝጸሉ እየን ዝገልጻ። ሩስያን ቻይናን ሰደድ ነዳድን ጋዝን ንምድንፋዕ ኣብ ዞባ ኣርክቲክ ዘካየዶ ንጥፈታት የስፍሖ ምህላውን ጸብጻባት የረድኡ። 14 ፍልስጤማውያን ተቐናቐንቲ ጉጅለታት ናይ ዕርቂ ስምምዕ ከም ተፈራረሙ ተገሊጾም። እቲ ስምምዕ ካብ 21 ክሳብ 23 ሓምለ ብመንጎኛት ህዝባዊት ሪፓብሊክ ቻይና ኣብ ከተማ ቤጂንግ ኣብ ዝተኻየደ ርክብ እዩ ተበጺሑ። እቲ ናይ ዕርቂ ስምምዕ ኣብ ምውሓስ ልኡላውነት ሃገረ ፍልስጤም ኣገዳስነት ተራ ከም ዝህልዎ ዝገለጹ ወከልቲ ናይቶም ተቐናቐንቲ ጉጅለታት ፍልልያቶም ብምጽባብ ንትግባሩ ከም ዝሰርሑ ኣፍሊጦም። ንሳቶም ብዘይካዚ ህዝባዊት ሪፓብሊክ ቻይና ጥምረት ፍልስጤም ንምርግጋጽ ተካይዶ ንዘላ ጻዕሪ ሞጊሶም። እቲ ስምምዕ እስራኤል ኣብ ወሽመጥ ቃዛ ተካይዶ ንዘላ ወተሃደራዊ ስርሒት ንምምካት ሓጋዚ ምዃኑ እውን ይጥቀስ። ፍልስጤማውያን ምንቅስቓሳት ሓማስን ፋታሕን ኣብ 2017 ዝኸተሞ ናይ ዕርቂ ስምምዕ ነዊሕ ከይሰጎመ ከም ዝፈረሰ ጸብጻባት የረድኡ። ትማሊ 27 ሓምለ ኣብ ኔፓል ዘጋጠመ ሓደጋ ምውዳቕ ነፋሪት 18 ተሳፈርቲ መይቶም። እታ 19 ሰባት ኣሳፊራ ዝነበረት ህዝቢ ትመላለስ ንእሽቶ ነፋሪት ካብ መዓርፎ ነፈርቲ ርእሰ ከተማ ካትማንዱ ናብ ከተማ ፓካራ ኣብ ዝተበገሰትሉ እያ ነቲ ሓደጋ ተቓሊዓ። ዛጊድ ጠንቂ ናይቲ ፓይሎት ጥራይ ብህይወት ዝደሓነሉ ሓደጋ ከም ዘይተነጸረን መርመራ ይካየደሉ ከም ዘሎን ሰብ መዚ መንገዲ ኣየር ኔፓል ሓቢሮም። ኣብ ኔፓል ኣብ ወርሒ ጥሪ 2023 ዘጋጠመ ተመሳሳሊ ሓደጋ 72 ተሳፈርቲ ከም ዝሞቱ ጸብጻባት ይጠቕሱ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ኢቡ ብ23 ሓምለ ዳግማይ ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ሰባት ካብ መንበሪኦም ከም ተመዛበሉ ዝገለጹ ሰብ መዚ ኢንዶኔዥያ ኣብቲ ከባቢ ዝርከባ 12 ዓድታት ብኣሉታ ከም ተጸልዋ ኣረዲኦም። እቲ ሓደጋ መሊሱ ክኽሰት ከም ዝኽእል ዝሓበሩ ክኢላታት ስነ ምድሪ ኢንዶኔዥያ ህዝቢ ኣብ ንጥፈታቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኢንዶኔዥያ ሓደጋ እሳተ ጎመራ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወረደ የረድኡ። ኣብታ ሃገር እሳተ ጎመራ ዝኽሰተሎም ብውሕዱ 130 ቦታታት ከም ዘለዉ እዩ ዝግለጽ። ዝኸበርኩም ተዓዘብቲ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሻድሻይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ብውዕውዕ መንፈስ ተኸፊቱ። ሃገራዊ ማሕበር ዲዛይነራት ኤርትራ ሞያዊ ዓቕሚ ኣባላቱ ንምዕባይ ዝሕግዝ ስልጠና ወዲቡ። ማእከል ስልጠና ሓይልታት ፖሊስን ጸጥታን ብቴክኖሎጂ ኮምፒውተር ዘሰልጠኖም ኣባላት ፖሊስ ኣመሪቑ። ኣብ ዜናታት ወጻኢ፣ ቻይና ኲናት ዩክሬን ብሰላም ንምዕራፍ እተካይዶ ጻዕሪ ከም ተሐይሎ ኣነጺራ። ጃፓን ንምስፍሕፋሕ ኣሜሪካ ኣብ ዞባ ኤስያ ፓሲፊክ ትድግፍ ከም ዘላ ሩስያ ወቒሳ። መንግስቲ ናይጄርያ ንኩባንያ ሜታ ብምጥሓስ ሕጋጋት ልዕሊ 220 ሚልዮን ዶላር ክቕጻዕ ወሲኑ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜና መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዜናታት ስፖርት ሒዙ ክመጸኩም ብወገነይ ግን ሰላም።